ምምዕባል ዓቕሚ ሰብ ኣብ ሕመረት ስትራቴጂ ልምዓት ሃገር እዩ ዝስረት። ዘላቕን ዘየቋርጽን መስርሕ ኮይኑ ድማ ይቕጽል። ካብ ዝሓሸ ናብ ዝበለጸ መሳለል ክድይብ ከኣ ወትሩን ቅድሚ ኩሉን ዓቢ ወፍሪ ይካየደሉ። ስልጡን ሕብረተሰብን ምዕብልቲ ሃገርን ኣብ ምህናጽ፣ ምምዕባል ዓቕሚ ሰብ ኣብ ቅድሚት ዝስራዕ ኣገዳሲ ረቋሒ እዩ። ንሰብኣውን ባህርያውን ጸጋ ናብ ሰፊሕ ሃገራዊ ቁጠባ ዝቕይር መስርሕ ምፍጣር፣ ነቲ መንኮርኮር ናብቲ ዝድለ ሸቶ ከወንጭፍ ከኣ ዘየቋርጽ ጻዕሪ ይሓትት። መንግስቲ ኤርትራ ሞያን ሞያውነትን ብዓቢኡ ስልጡን ባህሊ ስራሕን ልዑል መንፈስ ዓያይነትን ንምውናን ክሰርሓሉ ጸኒሑን ኣሎን። እቶም ኣብ ዝተፈላለያ ኮሌጃት ማእከላት ስልጠናን ዝተማህሩ ብቐጥታ ኣብ ማእከል ስራሕ ኣትዮም ብስራሕ ዝለዓለ ክእለት ዝደለቡ መንእሰያት ውጥን ስራሕ ኣብ ምትግባርን ዓበይቲ ዕማማት ኣብ ምስላጥን ይርከቡ። ስራሕ ዝምህሮ ምኩር ሰራሕተኛ ምፍጣር ኣብ ምቕያር ዓይነት ህይወትን መነባብሮን ዜጋታት ብፍላይ ከኣ ኣብ ምምዕባል ሃገር ዝህልዎ ግደ ብቐሊል ዝዕየር ኣይኮነን። ግብራዊ ስራሕ ምንጪ ዓብዪ ተመክሮ እዩ። እዚ መደብ እዚ ሞያውነትን ኣፍራይነትን መንእሰያት ኣብ ማእከል ቤት ዕዮ መፍረ ናውቲ ህንጻ ኩባንያ ቀይሕ ባሕሪ ዝድህስስ ክኸውን እዩ። መንግስቲ ንምምዕባል ዓቕሚ ሰብ ሓላፍነት ብምውሳድ፣ ነተን ኣብ ምምዕባል ዓቕሚ ሰብ ናይ እምነ ኩርናዕ ግደ ዘለወን ማእከላት ብምውህሃድን ሓድሕዳዊ ምሽራኽ ብምፍጣርን ምቹእ ባይታ ይፈጥር። ኣበየ ከባቢታት ኤርትራ ዝህነጹን ኣገልግሎት ዝህቡን ትካላት ብምምዕባል፣ ልዕሊ ኩሉ ኸኣ መኣዲ ትምህርቲ ብምውዳድ፣ ዜጋታት ገዛእ ርእሶም ክሃንጹ ኣበርቲዑ ክሰርሕ ጸኒሑ። ስለ ዝኾነ ኸኣ፣ ካብ ርሑቕ ጫፋትን ተገሊሉ ኣብ ዝጸንሐ ከባቢታትን ኤርትራ ዝፈረዩ መንእሰያት፣ ኣብ ሰፊሕ ማሕበራዊ ፍትሒ ናይ ምርግጋጽ ጻዕርታት ዓብዪ ኣበርክቶ ክገብሩ ይረኣዩ። ቴክኒክ ቤት ትምህርቲ ሰኒካት ምሓባር ተሰጋጊረ። ኣብኡ ካብ ታሽዓይ ክሳብ 12 ክፍሊ ኣብኡ ወዲአ ማለት እዩ። ጎኒ ጎኒ ኸዓ ቴክኒካል ተማሂረ ማለት እዩ፣ ሞያዊ። ሕጂ ኣብኡ ኸዓ ንመጀመርያ ቀዳማይ ዓመት ኩሉ ሓፈሻዊ ሞያታት ኢኻ ትመሃር። ዳሕራይ ኸዓ ኣብተን 2 ዓመት ዝተረፋ ኸዓ ሓንቲ ዘድልየካ ባዕልኻ ዝመረጽካያ ትመርጽ፣ ሾብኣ ትውዲ ማለት እዩ። ሕጂ ኣነ ኣብ ክልተ ሞያ እየ ነይራኒ፣ ኣብ ኮምፒውተር ሳይንስን ጽብረት ዕንጸይቲ ፈረንጃዊ ማለት እዩ። ብእን ወዲአ። 2003 ወርሒ 6 ኸዓ ሳዋ ወሪደ። መበል 17 ዙርያ ሃገራዊ ጉባኤ ክገብር ሳዋ ወሪደ። ኣብ ሳዋ ተዓሊመ፣ 2004 ወርሒ 2 ኸዓ ኣብዚ ኩባና ቀይሕ ባሕሪ ተመዲበ ማለት እዩ። እጃመይ ክበርክት ማለት እዩ። ኣብዚ ምስ በጻሕኩ ኸዓ ካልእ ሞያ ከጥሪስ ዕድል ተዋሂብኒ። እዘን ፓሽን ፕላን። ሕጂ ካብ 2004 ክሳብ ሕጂ ከም ኣባል ኩባንያ ቀይሕ ባሕርን ኦፕሬተር ፓች ፕላን ኮይነ ይሰርሕ ኣለኹ ክሳብ ሕጂ ሰዓት እዚ ማለት እዩ። ፍረ ናይቲ ወፍሪ ኣብ ባይታ ይረጋገጽ ኣሎ። ቤት ዕዮ መፍረ ናውቲ ህንጻ ሕርጊጎ ኣብ ዝተፈላለየ ናይ ልምዓት ቦታታት እጃሞም ዘበርከቱን ዘበርከቱን ሃነጽቲ ሞያተኛታት እያ ኣፍርያ። ኣብዚ ማእከል ብስራሕን ብዕዮን ከኣ ሃብታም ተመክሮ ተቕስም። ዝቐደሙ ነቶም ዝስዕቡ ተመክሮታት ብምስግጋርን ሓቢርካ ብምስራሕን ሃብታም ባህሊ ዓያይነት ኣብ ምፍጣር ደራኺ ግደ ተበርክት ኣላ። ተጋዳላይ መልኣከ ገብረሂወት ኣብ 1985 ኣብ ኮሚሽን ህንጻ ሞያ ባትላሜራ ተማሂሩ ሰሪሑሉ። ካብቲ እዋን ኣትሒዙ ኸኣ ይሰርሓሉ ኣሎ። ሓደ ካብ ገዳይም ኣባላት ኩባንያ ቀይሕ ባሕሪ ኮይኑ ኸኣ የገልግል ኣሎ። ቴክኒካል ስኩል መጺኦምና ኣለዉ ማለት እዩ። ኣብ ዳርጋ በብእብረት ዝመጹና እዮም። ኣቐዲሞም ዝመጹ ኣለዉ። ሕጂ ናይ ጅሃድ መጹና ኣለዉ። ሕጂ እሳቶም እዮም ዝሰርሕዎ። ንሕና ግቡእ ምክትታል ንገብረሎም ኢና። ጽቡቕ ክልሕሙ ከም ዘለዎም፣ ሞያ ከጥርዩ ከም ዘለዎም ንሕና ግቡእ ምክትታል ኢና ንገብረሎም። ንሕና ነቲ ድሃብናዮም መሰረት ከኣ እሳቶም ናብ ሓቂ ዝብለካ ዘለኹ ሬቶ ኹን ገለ ኹን ዝኾነ ነገር እሳቶም እዮም ዝሰርሕዎ። ጽቡቕ ተሳታፍነት። ኣብዚ ዝሰርሓናዮ ንኣብነት ኣብዚ ናይ ዲጋ ጋሕቴላይ ኣሎ። ዝተፈላለየ ስወንዳ ንዑ ፈርምወርክ ነቲ ናይ ኮንክሪት ዝኸውን ዝተፈላለየ ስወንዳታት ንሰርሕ ነርና። ካልእ እዚ ናይ ፓነል ዝኸውን ሬት ኣብዚ ንሰርሖ ዘለና ከዓኒ፣ እዚ መደፊት ንሰርሖ ዘለና ኣብዚ፣ እሱ ንሰርሕ ነርና። ንሕና በቲ ዝግባእ በቲ ዓቐን ዝሃቡና፣ በቲ ዲዛይን ናይቶም ኢንጂነርታት ዝሃቡና፣ ኣብዚ ልሒምና ከምቲ ዝግብኦ ማለት እዩ። ልሒምና እስታይ ንገብሮ ማለት እዩ። ኣብ ክንዲ ብስልኪ ኣብዚ ተላሒሙ ዝያዳ ድልዳለ ስለ ዘሎ እቲ ተላሒሙ ይወጽእ ማለት እዩ። ቤት ዕዮ መፍረ ናውቲ ህንጻ ንዝተፈላለየ ሞያ ኣወሃሂዱ እዩ ዝሰርሕ። እቲ ዕዮ ካብ ክፍሊ መሃንድስነት ናይቲ ኩባንያ እዩ ዝብገስ። ኩባንያ ሓፈሻዊ ህንጸትን ልምዓት ቀይሕ ባሕሪ ካብ መንግስቲ ንዝቕበሎ መደብ ስራሕ ናብ ትግባረ ስራሕ ኣዳቒቑ ንድፍታት ኣውጺኡ ናይ ትግባረ ሰሌዳ ግዜ ሰሪዑ ናብቲ ማእከል ይመርሖ። ነፍሲ ወከፍ ኣሃዱ ከኣ ነቲ ዕማም ተሳልጦ። ኣብ ምስላጥ ናይዚ መደብ ዝተመደቡ ገዳይም ኣባላት ምስቶም ናብቲ ቦታ ተመዲቦም ዝመጽዎም ሓደስቲ ሰራሕተኛታት ብምዃን ይትግብርዎ። ኣሕመድ ዓብዱ ኣብዚ ቦታ እዩ ዝሰርሕ። ናብዚ ትካል ክመጽእ እንከሎ ክልሰ ሓሳባዊ ትምህርቲ ጥራይ እዩ ነይርዎ። ኣባል መበል 20 ዙርያ ሃገራዊ ኣገልግሎት ኣሕመድ ዓብዱ ኣብ ባጽዕ ተወሊዱ ዝዓበየ በዓል ሞያ ባትላሜራ ኩባንያ ቀይሕ ባሕሪ እዩ። ኣብቲ ኩባንያ 7 ዓመታት ሰሪሑን ኣብ ምስራሕ ይርከብን። ኣብዚ ከም ኣባል ባትላሜራ ኮይነ ዝነጥፍ ዘለኹ። ኣብዚ ትካል እዚ ብዙሕ ስራሕ ኢና ንሰርሕ። ከምዚ ትርእይዎ ዘለኹም ናይ ስፖንዳ፣ ናይ ጋሕቴላይ ዲጋ፣ ከምኡ እውን ናይ ዓንዲ ናይ ቢንቶ ዓሰብ ገርደር ማለት እዩ። ንዕኡ ድውዕል ስፖንዳታት እዩ፣ ወይ ከምዚ ንዕኡ መጽዓኒ ተባሂሉ ኣብ መርከብ ተሰቒሉ ንርሑቕ ቦታታት ዝኸይድ ማለት እዩ። ካብዚ ስጋብ ዓሰብ ይኸይድ እዩ። እቲ ገርደር ክሳብ 20 ሜትሮ ዝኸውን እዩ ተሰሪሑ ኣብዚ ንዓሰብ ዝኸይድ። ኣብ ዓሰብ ከኣ ኣለዉ ኣባላትና ባትላሜራ ኣለዉ። እቲ ዘድሊ መመላእታ ኣብኡ ኮይንካ ዝስራሕ ኣብኡ ኮይኖም የውዕልዎ ማለት እዩ። ካልእ ናይ ቢንቶ ኣርኮ ኣለና፣ ስፖንዳ ጌርና ብላሜራ HIRO ኣቢልና ንዕኡ ድልዳሊኡን ዓቕሙን ኩሉ ኣወሃሂድና ሰሪሕና፣ ከምዚ ዝስራሕ ዘሎ ኩሉ ተሰሪሑ ይኸይድ ማለት እዩ። ኣብ ዝተባላሸወ ናይ ጽርግያ ቢንቶታት ተሰሪሑ ይኸይድ ማለት እዩ። ከምኡ እውን እዚ ናይ ፓነር ከም ትሪእዎ ዘለኹም ሬቴ ተሰሪሑ ንዲጋ ጋሕቴላ ይኸይድ። ከምኡ እውን ስፖንዳ ናይ ብሊኮት ባሕሪ ኣለና። ከምኡታት ተሰሪሑ ኣብ ስራሕ ይውዕል ማለት እዩ። ማእከል ልምዓት በቲ ናይ ምሉእ ዕድመ ትምህርቲ ዝተረኽበ ፍልጠትን ተመክሮ ኣብ ቦታ ስራሕን እዩ ዝቕለስ። ኣብቲ ማእከል ዝድለብ ብፍልጠት ዝውህለል ተመክሮን ርቀትን ነቲ ስራሕ ይመርሖ። ኪንዮ ነገራዊ ጸጋ፣ ሰብኣውን ማሕበራውን ክብርታት ስራሕ ነቲ ዕማም ናህርን ድርኺትን ይፈጥረሉ። ስራሕ ብኣፍራይነት እዩ ዝልካዕ። ነፍሲ ወከፍ ሰራሕተኛ ዓቕሙ ንምምዕባል ነቲ ድሮ ዝቐሰሞ ፍልጠትን ክእለትን ብቐጻሊ ከሐድሶን ክውስኸሉን እንተዘይክኢሉ፣ ኣብ ኣፍራይነቱን ዓቕሙን ክጎድል ከም ዝኽእል ዝተፈልጠ ሓቂ እዩ። ዮሃን ስዩም ኣብ ኣስመራ ተወሊዱ ዓብዩ። ካብ ኮሌጅ ማይ ነፍሒ ናብ ዞባዊ ምምሕዳር ተመዲቡ ድሕሪ ምስራሕ፣ ኣብዚ እዋንዚ ኣብ ክፍሊ መፍረ ናውቲ ህንጻ ኩባንያ ቀይሕ ባሕሪ ይሰርሕ ኣሎ። ንስራሕን ኣሰራርሓን ናይቲ ትካል ኣመልኪቱ ኸኣ ከምዚ ይብል። እወ፣ ኣብዚ ኣነ ሕጂ ክገርመካ፣ ኣብዚ ምስ መጻኹ ስኒ ኣብዚ ዝጸንሑ ሰባት እዮም ንዓይ ቀይሮምኒ። ኣብዚ ቦታ እዚ ክትመጽእ ከለኻ፣ ካብ ዝመጻኻ ምጻእ፣ ብዝመጻኻ ምጻእ ብዘየገድስ፣ ኣብዚ ቦታ እዚ ልክዕ ከምቲ ኣብ ሳዋ ሰብ ዝህነጾ ኣብዚ ምህነጽ ኣሎ። እቲ ደም ናይዚ ቦታ ኣነ ግርም እዩ ዝብለኒ። መጺኻ ትኽኢልካ ኢኻ ትኣቱ። እዞም ኣቆልዑት ኣብዚ ምሳይ ክሰርሑ ዝጸንሑ ተሪኢኻዮም፣ 3 ወርሒ እዮም ገይሮም። 3 ወርሒ ግን ነዚ ቦታ እዚ ልክዕ ከም ሰቦም ኮይኖም ምስ ሰቦም ኣብቲ ስራሕ ኣለዉ። እቲ ቦታ ብነብሱ ኣነ እንታይ ኣለዎ ይገርመኒ። ንምንታይ ትርእየ ካብ ኩሉ ነገር፣ ኣልዩኻ ገለ እቶም ሰባት ገለ ኣብዚ ከምኡ የለን። ካብቲ ሓላፊ ስጋብ ተራ ብሓንሳእ ኢኻ ትሰርሕ። ትርእየኒ ኣለኻ ኩላህና ኣብዚኣ፣ እዚኣ ትእሰር ኣላ፣ ኩላኻ ትኣስር፣ ትፈታሕ፣ ትፈትሕ፣ ትስከም፣ ትስከም። እሱ እዩ ናይቲ ገዛ ኣነ ዝረባሕኽዎ ኣብዚ ገዛ እዚ። ንምንታይ ስራሕ ፈሊጠ። ስራሕ ወዲ ሰብ ዝኸብረሉ ምዃኑ ኣብዚ ገዛ እዚ ኣነ ብምምፀ እየ ፈሊጠ። እኒ ነይረ ኣብ ካልእ ከምዚ ቦታ እዚ ግን ኣይረኣኹን ኣብ ስራሕ ተመፂኻ። ንምንታይ እቲ ዝሓለፈ ዝዓበየ ዝበሃል ምሳኻ እዩ ኣብታ ስራሕ ዝሰርሕ። ንስኻ እውን ነቲ ዝመፅእ ሰብ ምስኡ ኢኻ ትኸይድ። ሕጂ እዚ ቦታ እዚ ኣብኡ ነኸሲበሉ ብለካ። ኣብ ማእከል ቤት ዕዮ መፍረ ኩባንያ ቀይሕ ባሕሪ ስራሕ እዩ ዝምህር። ስራሕ ናብ ደረጃ ብሉጽነት ንኸምርሕ ይስርሓሉ። ሓድሽ ፍልጠት ናይ ምጥራይ ባህሊ ይኹስኮስ። ውልቀ ሰራሕተኛ ዓቕሙ ናይ ምዕባይን ኣፍራይነቱ ናይ ምዕዛዝን ወኑ ከበርኽ ይድርኽ። ኣብቲ ትካል ዝተመደቡ መንእሰያት ንውልቀ ሞይኦም መሊኾም ተወሳኺ ክልተን ልዕሊኡን ሞያ ክህልዎም ሰፊሕ ባይታ ይጣጥሓሎም። እቲ ምሕበሩን ውሁድን ኣገባብ ኣሰራርሓ ኸኣ ነቲ ኣተሓሳስባ ይድርዖ፣ ሓላፍነት ክወስዱ ኸኣ ይድርኽ። ዳንኤል ንጉሴ ካብ 2006 ኣትሒዙ ኣብዚ ቦታ እዚ ይሰርሕ ኣሎ። ቅድሚ ናብዚ ምምፀይ ፈታትን ነይረ። ሕጂ ኣብ ህንፃ እየ ነይረ። ኣብ ህንፃ ጀሚረ፣ ኣብዚ ኸዓ ተመዲበ ማለት እዩ። ኣብዚ ኸዓኒ እዚ ዝኾነ በቃ እዚ ዘለዎ ፓነል እዚ ቢንቶታት ገለመለ ኣና ንሰርሕ። ኣብዚ 17 ዓመት ገይረ ኣለኹ። ሕጂ ካብ ጋሽ ባርካ ጀሚርካ ቢንቶታት ዘሎ ኣብኡ ሰሪሕና፣ በዚ ኸዓኒ በዚ መንገዲ ፈሮ ዘሎ ቢንቶታት ብኡ ነርና። እንደገና ኸዓ ኣብዚ መፅአ ማለት እዩ። ሕጂ ኣብ ሰዓት 6 ኢና ንኣቱ። ንጎ ሰዓት 6 ኣቲና ስጋብ ፋዱስ ኣለና። ኣብ ፋዱስ ከዓ ንፍደስ ማለት እዩ። ስጋብ ሰዓት 3 ንዕርፍ ማለት እዩ። ኣብ ሰዓት 3 ከዓ ኣቲና ስጋብ ሰዓት 7 ከዓ ንሰርሕ። ናይ ሓባር ስራሕን ብሓባር ምዕያይን ሓደ ካብ ብሉጽ ማሕበራዊ ክብርታት እዩ። ሕብረተሰብ ኤርትራ ዝልለየሉ ብሉጽ ጠባይ ምዃኑ ኸኣ ኣብ ዝሓለፈ መዋእላት ብግብሪ ተረጋጊጹ እዩ። ኣብ ኤርትራ ሰብኣዊ ርእሰ ማል እቲ ዝዓበየ ሃብቲ ሃገር እዩ። ሰብኣዊ ዓቕሚ ንምምዕባል ብዝተኻየደ ሰፊሕ ወፍሪ ብኤርትራዊ ኣተሓሳስባን ዓቕምን ዓበይቲ ናይ ልምዓት ማእከላት ክስርሑ ክኢሎም። እቲ ስራሕ እውን ካብ ሱር እዩ ዝብገስ። ኣብ ማእከል ቤተ ምርምር ኩባንያ ቀይሕ ባሕሪ ዝተማህሩን ብስራሕ ዝተመልመሉን መንእሰያት ውሑዳት ኣይኮኑን። እቶም መንእሰያት ኣብ ንቑጣ ስራሕን ኣብቲ ቀንዲ ማእከልን ብምዃን ነቲ ተልእኾ ኣብ ምፍጻም ይርከቡ። መንእሰያት ዳናይት ግርማይን ናሆም ገብረ እግዚኣብሔርን ኣብ ሕጊጎ ቤተ ምርምር ተማሂሮም ኣብኡ ዝሰርሑ ዘለዉ ሞያተኛታት እዮም። እቶም ኣብ ዝጸንሑ እሶም እዮም ከማን ምሂሮምና። ናይ ኣጋጣሚ ኮይና ኸዓ ኣብ ናቶም ከዓ ተወዚዕና ማለት እዩ። እሶም ምሂሮምና ኣብ ዝተወዚዕና። ኣነ ሞያይ ላቦራቶሪ ቴክኒሻን እዩ። ላቦራቶሪ ከዓ ክበሃል እንከሎ ንሓደ ቸክ ጌርና ሓመድ ይኹን ጃ ይኹን ከምቲ ዝረኣየና እዩ። ነብዕጦ እንከለናስ ንሕና ኢና ቸክ ጌርና ንዕኦም ንህቦም። ቀንዲ ስራሕና እዚ ኣብዛ ዘላ እንድያ ንብሎ መሳርሒ፣ ግን ድሕሪኡ ከዓ እታ ባዕጢ ዝረኣየና ንሕና ቸክ ጌርና ንዕኦም ንህቦም። ቀጢን ኢዱ ሓፊስ ኢዱ ከዓ ቸክ ጌርና ኬሚካል ናቱ ጌርና ከዓ ንህቦም። ሞያ ላቦራቶሪ ቴክኒሻን ኣብ ባፅዕ ተማሂረ። ተማሂረ ድማ ኣብዚ ልክዕ ኣብዚ እንዳመፃኹ ዝኾነ ዓይነት ፕራክቲካል ይኹን ካልእ ማል ይኹን ወዘተ እንዳረኣኹ ይመሃር ነይረ። እንደገና ድማ ብዕድል ከዓ እንደገና ኣብኡ ልክዕ ኣብቲ ዝነበርኩ ዝናገደም ከዓ ኣብዚ ተመዲበ ኣብዚ ነጥፍ ኣለኹ። ዕለታዊ ንፈትና ሕጂ ኣብ ዝኾነ ይኹን ስራሕ ዝተዋሃብናዮ ስራሕ ዝነጥፍ ዝያዳ ካብቶም ምሳና ዘለዉ ኣባላት ማለት እዩ። ክስኦም እንዳረኣና ቁሩብ ናይ ድሕረት ኣተሓሳስባ ሃለወና ክኸውን እዩ ናይ ምልከት ማለት እዩ። ትሕት ኢልና ካብኦም ስለ ንኾን ንዕኦም እንዳረኣና ግን እንዳተመልከትና ብዓይንና እንዳረኣና ኣኻል ዝኾነ ስራሕ ንሰርሕ ኣለና ንብል ማለት እዩ። ናይ ህንጻ ስራሕ ብዝተፈላለዩ ሞያተኛታትን ብነንበይኑ ሞያን ተወሃሂዱ እዩ ዝዕመም። ውዳበ ወይ ምውሃድ ከም ኣገባብ ወይ ባህሊ ስራሕ እንተ ደኣ ሓያል ኮይኑ ጥራይ ከኣ ዓቢ ውጽኢት ዝፈጥር። ውጽኢታውነቱ ብግብሪ ይምስከር። ዕዉት ስራሕ ብናይ ሓንሳብ ዕማም ዘይኮነ፣ ብናይ ቀጻልን ዘላቕን ፍርያት እዩ ዝምዘን። ካብ ዓመት ናብ ዓመት ኣድማዕነት ክዓቢ ከኣ እዩ ሓያልን ስልጡንን ባህሊ ስራሕ ክሰርጽ ዝግባእ። ክእለትን ርቀትን ካብ ውልቀ ሰብ ናብ ምሕቡር ናይ ስራሕ ማእከል ንክቕየር እውን ዓቢ ስራሕ ይሓትት። ነዚ ሕቶ ዝምልስ፣ ነቲ ሓሳብ ናብ ግብሪ ዝቕይሮ ሓይሊ ክብርታት ስራሕ እዩ። ቀጻሊ ስልጠናን ትምህርትን ከም ዝወሃብ እዩ ዝሕብር ሓላፊ ምቁጽጻር ብቕዓት ኣቶ ጥዑማይ ብርሃነ። ኣብ ዝተፈላለየ ዓመታት ካብ ዝተፈላለየ ቦታ፣ ዋላ ካብ ሳዋ በሎ ወይ ካብ ቴክኒካል ስኩል ድዮም፣ ካብ ዝተፈላለየ ቦታታት ኣባላት ይምደቡና እዮም ናብዚ። ሕጂ ኩሉ ግዜ እቲ ኣብ ትምህርቲ ቴዎሬቲካል ትመሃሮን ብግብሪ ኣብቲ ፕሮጀክት ወይ ከዓ ኣብቲ ትካል ምስ መጻኻ ትረኽቦን በበይኑ እዩ። ስለዚ እንታይ ኢና ንገብር ንሕና? እቶም ኣብዚኣ ንኣብነት ኣብዛ ምቁጽጻር ብቕዓት ተባሂላ ከም ሓንቲ ሴክሽን ዘላ ቦታ ኣብኣ ዝተመደቡ ኣባላት ልክዕ በቲ ዝመጽዎ እቲ ናቶም ሒዞሞ ዝመጹ ዓቕሚ ኣብ ቦትኡ ኮይኑ እቲ ንሶም ዘይበጽሕዎ ወይ ከዓ ኣብዚ ትካል ክገብርዎ ዘለዎም ስራሓት ወይ ከዓ ክመልክዎ ዘለዎም ነገራት ግን ልክዕ ከም ሓደ ኮርስ ኢና ክስታይ ንገብሮም ማለት እዩ። ስሩዕ እተን ኣብዚ ክመሃርዎን ዝግብኦም ወይ ብግብሪ ክርእይዎን ዝኽእሉ ስራሓት ብቴዎሪ ኣብዚኣ እውን ንምህሮም። ኣብ ሳይት ከዓ ፕሮጀክትታት ከዓ እንዳኸድና እንዳወሰድና ከዓ እታ ዘላ ስራሕ ክመልኩኻ ከም ዘለዎም ንገብር ማለት እዩ። ስለዚ ኣብ ነፍሲ ወከፍ ፕሮጀክት ሕጂ ዋላ ምናልባት ኣብ ብጋሕቴላይ ጌርኩም መጺኹም ትኾኑ ኣብኡ ብዙሓት ኣባላት ኣለዉ። ሕጂ ካብዚ ዝኸዱ እዮም እቶም ኣባላት። ካብዚ በብቲ ናቶም ደረጃታት ይኸዱ። ኣብኡ ከዓ ዝገርመካ ዋላ ሓንቲ ማለት ምጽእ ኢሎም ኣብዚኣ ከም ሓደሽቲ ኮይኖም ዝተወሰነ ግዜ እንድሕር ጸኒሖም እታ ቴዎሬቲካል ኣብዚኣ እንተሂብካዮም ፕራክቲካል ከዓ ኣብቲ ሳይት እንድሕር ወሲድካዮም ድሕሪኡ ልክዕ ከማኻ ኮይኖም እዮም ዝሰርሑ። ዋላ ሓንቲ ከምዚ ከም ዝጎድሎም ነገርሲ የለን። ዋላ ፕሮጀክት መሪሖም ክሰርሑ ከም ዝኽእሉ እኻ ትኣምን፣ ዋላ ሓንቲ ሽግር የብሎም። ግን ኣብዚኣ ምስ መጹ ልክዕ እተን ክመልክወን ዝግብኦም ብቴዎሪ ይመሃርወን፣ ብግብሪ ከዓ ኣብታ ሳይት ከይዶም ይትግብርወን። ድሕሪኡ ናቶም ሓላፍነት ከም ሓለፍቲ ፕሮጀክት ወይ ከም መራሕቲ ፕሮጀክት ኮይኖም ኣብታ ስራሕ ክሳተፉ ከም ዝኽእሉ እኻ ትኣምን። ስለዚ በዚ ዳርጋ ከምዚ ደረጃታቶምሲ ብፍላይ ኣብቲ ፕሮጀክት ወይ ከዓ ኣብቲ ካምፓኒ ኣብቲ ትካል ምስ መጹስ ልክዕ ከምቲ ኣብዚ ዝጸንሐ ዓመታት ዝገበረ ሰብ ከምኡ ኮይኖም እዮም ነቲ ስራሕ ዝትክእዎ ዝመልክዎ ነቲ ስራሕ ማለት እዩ። ኣብዚ ትካል እዚ ዝካየድ ዕማም መስርሕ ዝኽተል እዩ። ነፍሲ ወከፍ ኣሃዱ እተበርክቶ ስራሕ ንምሉእ ውጽኢት ይጸልዎ። ነፍሲ ወከፍ ኣባል እውን ዕዙዝ ግደ ከም ዘለዎ ኣሚኑ ይሰርሕ። ናይ ውልቁን ናይ ኩባንዩን ናይ ስራሕ ክብርታት ክትርጉም ዝኽእል ከኣ ቅድም ቀዳድም ናይ ስራሕ ስነ ምግባር ምስ ዝኽተል እዩ። ሕብረተሰብ ኤርትራ ዝለለየሉ ናይ ስራሕ ክብርታት ርእሰ ምኽኣል፣ ጽንዓት፣ ቅንዕና፣ ርእሰ ድራኸ፣ ተበግሶ፣ ተመላላእነት፣ ምድግጋፍ፣ ብጻይነት፣ ሓላፍነታዊ ምዃን፣ ኣፍራይነት፣ ርእሰ ተኣማንነት፣ ካብቲ ብዙሕ ውሑድ እዩ ዝብል ሓላፊ ክፍሊ መፍረ ናውቲ ህንጻ ኣቶ ተፈሪ ገብረማርያም። ሓደ ብቐንዱ እቲ ህዝቢ ባዕሉ ደላይ ስራሕን ፈታዊ ስራሕን ስለ ዝኾነ፣ ብሓፈሻ ከኣ እቲ ትካል ከኣ ኣብዚ ቦታ እዚ ቲም ወርክ እዩ። ማለትሲ ኣነ ከምዚ እዩ ሞያይ እሞ ኣብ ከምዚ፣ ኣነ ከምዚ እዩ ሞያይ እሞ እዚኣ ጥራይ እየ ዝሰርሕ ገለ ዝበሃል ነገር የለን። ኣብ ኩላ ኣብዛ ቦታ እዚኣ ትካየድ ስራሓት ኢዱ ዘየእትወላ ኣባል የለን። ምኽንያቱ ምስ ዝተፈላለየ ዋላ ዝኾነ ህጹጽ ነገር ክመጸካ ከሎ፣ ዋላ ከቢድ ዝኾነ ነገር ብግዜ ንበሎ ብጉልበት ዝሃሲ ስራሕ ክመጽእ ከሎ ብሓንሳእ እዩ ደዓሞ እቲ ሰብ። ምኽንያቱ ካብትን ካብትን ኣምጺኻ እቲ ስራሕ ተለማሚድዎ ስለ ዘሎ፣ ኣነ ተንዲኖ ምእሳር ኣይክእልን እየ፣ ኣነ ከምዚ ኣይክእልን እየ፣ ኣነ በዓጢ ስሒበ ኣይክእልን እየ፣ ኣነ ካልእ ናይ ምልሓም ነገር ኣይክእልን እየ ገለ ዝበሃል ነገር የለን። ኩሉ ነገር ክሳይ ስለ ዘለዎ እቲ ሰብ ኣብቲ እንታይ ኢኻ ትብሎ ከምዚ ክብለካ ዝጸናሕኩ ቲም ወርክ ስለ ዝኾነ ብሓባር እዩ ዝስራሕ። ብኡ መሰረት ከኣ ኣድማዕነት ኣለዎ ማለት እዩ። ስራሕ ኣብ ሓጺር ግዜ ደይተጸበኻዮ ቀልጢፉ ዝወጠንካዮ ግዜ ቅድሚ ዝተወጠነ ግዜ ናይ ምውዳእ ባህሪ ይረአ ማለት እዩ። ኣብዚ ማእከል ብቋንቋ ስራሕ ጥራይ ሓሳቦም ዝገልጹ ሰራሕተኛታት ተመልሚሎም ኣለዉ። ኣብዚ ማእከል እዞም ክብርታት እዚኦም ናብ ነፍሲ ወከፍ ሰራሕተኛ ክሰርጹ ይስራሕ። መርየም ኢብራሂም ጋሕተላይ ተወሊዳ ዝዓበየት በዓልቲ ሞያ ፕሪካስት እያ። ኣብ ቤት ትምህርቲ ስነ ኪነት ዊና ተማሂራ፣ ምስ ኣባላት መበል 26 ዙርያ ናብ ሳዋ ወሪዳ፣ ድሕሪ ታዕሊም ናብ ኩባንያ ቀይሕ ባሕሪ ተመዲባ። ድሮ 6 ዓመት ሰሪሓን ኣብ መስራሕ ትርከብን ኣላ። ኣንሰይቲ ክሰርሕ እየ እንተኢላ ትሰርሕ እያ። ምኽንያቱ ኩሉ ግዜ ካብ ሓንጎልካ እዩ ድብገስ። ደሓን እዩ፣ ወድን ጓልን ድብል ስራሕስ ኣብዚ ግዜ ከዓ የለን። ኩላትናስ ሓደ ኢና ዘለና። ክሰርሕ እየ ተኢልካ ዘይትሰርሓሉ ምኽንያት የለን። ኮፍ ክብል እየ ተኢልካ ከዓ ኮፍ ትብል ኢኻ። እዚ ንሓይ ደሓን ኣጋቢ ስምዓኒ ብምስርሐይ ኮፍ ምባል ከዓ ትርጉም የብሉን። ሰሪሕካ ክትኣቱስ ደስ ይብለካ። ኣነ ካብ ዘለኹ ቀጸልታሲ ክዓቢ ደሊ፣ ካብ ዘለኹ ካልእ ክሰጋገር ደሊ ድሌት ኣለኒ። ኮፍ ኢለ ከዓኒ ኣብ መጽእ ሓዳረይን ናብራይን ዘጣጥሓሉ ስራሕ ከ ክኾነለይ፣ ተመሳሳሊ ዘለዎ ምስ ሓዳረይ ክኾነለይሲ ይምነ እየ። ጽቡቕ፣ ዝበዛሕና ሓቂ ዘረባ ኣብዚ ትካል ዘለና መንእሰያት ኢና። ዓበይቲ እኳ ውሑዳት እዮም። ስርሖም ከኣ ደስ ዘብል ጽፉፍ እዩ። ዝሰርሑ መዓት እዮም። ጥራይ ነዚኦም ሞራል ሓቦ ጥራይ ዘድልዮም፣ ኣጆኹም ምባል ጥራይ ዘድልዮም እምበር ካልእ ወላ ሓንቲ። ብጣዕሚ ኣብ ስርሖምሲ የድንቖም እየ። ተመክሮ ምክፋል ሓደ ካብ ቀንዲ ናይ ስራሕ ክብርታት እዩ። ተመክሮኡ ዘካፍል ሞያተኛ ንገዛእ ርእሱ ቀጻሊ እናሃነጸ ምስ መሳርሕቱ ጥዑይ ናይ ስራሕ ዝምድና ይህልዎ፣ ብኹሉ መዳይ ድማ ይሕገዝ። ቅልጡፍ ኣፍልጦን ብቕዓትን ዘለዎ ስራሕ ክዓምም ይኽእል። ማእከል ስራሕ ሞያተኛታት እዩ ዝፈጥር። ኣብ ኤርትራ እቲ ዝዓበየ ዓስቢ ኣብ ሃገርካ ኣሰር ዘለዎ ስራሕ ምርኣይ እዩ። ሰራሕተኛታት ኩባንያ ቀይሕ ባሕሪ ኣብ ዓበይቲ መደባት ልምዓት ሃገር እጃሞም ብምብርካቶም ዝያዳ ዕግበት ስራሕ ከም ዝፈጥረሎም እዮም ዝሕብሩ። ወላሂ ጽቡቕ፣ ሓበን ኩርዓት ይስምዓና። ኣብ መዓላ ርእየ ውዒሉስ፣ ኣብ ኣገልግሎት፣ ማሕበራዊ ኣገልግሎት ክውዕል ከሎ፣ ደስታ ይስምዓና። ካብ ዘሎ ብልዒሉ ኸዓ ካልእ ክሰርሕ። ዳርጋ እቲ ሕጽር ሕጽር ኣቢልና ምስቲ ግዜ እንዲና ንዛረብ ዘለና። እምበር ብዙሕ ስራሓት ዝስረፈ፣ ንኣሽቱ ንኣሽቱ ስራሓት እውን ብዙሕ ዝተዛዘመ ነይሩ። ብኡ መንጽር፣ ከምዚ ሕጂ ንስኹም መጺኹሞ ዘለኹም ኣምጺኻ ነቲ ስራሓት ምስ ኩሉ ንምልላይ ትገብሮ ሓበሬታታትን፣ ናብ ህዝቢ ተመሓላልፎ ዝኾነ ነገር፣ ምኽንያቱ እቲ ሰብሲ፣ ስራሕ ብኣካል መጺኡ ዝርእዮ ሰብ ኣሎ። ነቲ ስራሕ ዝሰርሐ ሰብ ከኣ፣ ንሰብ ከረድእ ክኽእል መታን ከምዚ ዓይነት ትገብሮ ዘለኹም ክሳይ እውን ኣነ ንዓኹም ዝያዳ የመስግን። ከምዚ ዓይነት ከኣ ክተባባዕ ዘለዎ ነገር ስለ ዝኾነ ክትቅጽልዎ። ኣብ ዝተፈላለዩ ፕሮጀክትታት ከምዚ ናህና ብዙሓት ኣለዉ። ምናልባት፣ ንስኻትኩም ኣብ ዝተፈላለየ ግዜ ዝበጻሕኩሞ ይህሉ ይኸውን፣ ዘይበጻሕኩሞ ከኣ ከምኡ ዓይነት ጌርካሲ ምስቲ ህዝቢ ምልላይን እቲ ዝተገብረ ስራሕ፣ ነቲ ህዝቢ ምልላይን ምፍላጥን ከኣ ዝያዳ ንዓኹም ከኣ ቀጽልዎ ክብል ይደሊ። ውሕሉል ምሕደራ ጥረ ነገራት ኣብ ልምዓታዊ መደባት ብሓፈሻ፣ ኣብ ህንጻዊ ስራሕ ከኣ ብፍላይ ወሳኒ ግደ ኣለዎ። ስራሕ ብውጥን እዩ ዝትግበር። ካብ ንድፊ ሓሳብ ክሳብ ምዝዛም ዝኸይድ መስርሕ ከኣ እዩ። ኩሉ እቲ መደብ ከኣ ኣብ ቅድመ ስራሕ ወይ ውጥን ይሕንጸጽ። ናብ ሰዓታት ተሰባቢሩ ዝዳቐቕ ባጀት ንኹሉ ይሓቁፍ። ግዜ፣ ጥረ ነገራትን ሰብኣዊ ዓቕምን ካልእን ምስ ናይ ምሕደራ ስግኣት ይሰኣል። ኤርትራውያን ኩባንያታት ትካላት ልምዓት ሃገር ብምዃነን ዝያዳ ረብሐአን ስምዒተ ዋንነተንን ሓላፍነተንን እዩ። ንውሁብ መድረኽን ዓለማዊ ተጻብኦታትን ብዓብዩ እገዳ ዘኸተሎ ናይ ዕዳጋን እትዋትን ጸገማት ብምርዳእ፣ ንዋሕዲ ጥረ ነገር፣ ሕጽረት መሳለጥያን ብዝለዓለ ብልሕን ተዓጻጻፍነትን ናብ ረብሓ ንምቕያር ይጽዕታ። ነፍሲ ወከፍ ሰራሕተኛ ከኣ በዚ ኣተሓሳስባ ተቓንዩ ክሰርሕ ጸኒሑን ኣሎን። ዋና ኣካያዲ ስራሕ ኩባንያ ቀይሕ ባሕሪ ኣቶ መብራህቱ ማይል፣ ናይ መኽሰብ ትካላት ስለ ዘይኮነ፣ ዋላ እቲ መንፈስ እቲ ድትክእ ተካኢ ተባሂሉ ዝኸይድ፣ እዚ እዩ እቲ ዝዓበየ መኽሰባት ነቲ ቀጻሊ ሕብረተሰብ ማለት እዩ። ሕጂ ኣብ ናይ መኽሰብን ክሳራን ሓሲቡ እንድሕሪ እንታይ ሽሙ ገብር ኮይኑ፣ እዚ ባህሊ እዚ እውን ዳርጋ ኣይተኣታተወን። ምኽንያቱ ድልዳለ፣ ጽንዓትን ቅልጣፈ ኣበርክቶ ክህብን ጥራሕ እዩ ጠመትኡ። ደጊመ ክነግረካ ዝደሊ። ዝኸበርኩም ተኸታተልቲ፣ ኣብ ዝቕጽል መደብ መኣዝን፣ ቤት ዕዮ ፋብሪካ ሰፍ ነግሒ ሕርጊጎ ካበየናይ ድሕረ ባይታ ተበጊሳ ኣብ ከመይ ደረጃ ትርከብ፣ ኣብታ ትካል ዝፈረዩ መንእሰያትን ደሊቦሞ ዘለዉ ዓቕምን፣ ናብ ሰፊሕ መደባት ህንጸት ከሰጋግር ዝኽእል ዝተዳለወ ሓደስቲ ማሽነሪታትን ክህልዎ ዝኽእል ኣበርክቶን፣ ህንጸት ሞያን ሞያውነትን ዝድህስስ መደብ ክነቕርብ ኢና።